and really I appreciate what you did. It's an excellent job. عمقت زلوه زحسبكا أصبيكا نخت مرامر زدرخ. A lot of creativity, a lot of imagination. نفقري نسلام ملكتات. Very original, very African, very authentic. بوتاتو وسيدلو ناتون وسخلولو.
and really I appreciate what you did. It's an excellent job. ዕንቆት ዘለዎ ዝሕስበካ ኣጸቢካ ንኽትመራመር ዝድርኽ A lot of creativity, a lot of imagination. ንፍቕሪ ንሰላም ምልክታት Very original, very African, very authentic. ናይ ኣቦታቱ ወሲዱሎ ናቱን ወሲኹሉሎ the expulsion of Eritreans from Ethiopia, 1998. Ooh, okay. Yeah. So this reminds that atrocity. Okay. Yeah. All right. And that the people had to flee, and the hunger, and the hunger, and the hope. She is the hope, kissing yeah. her child.
Yeah, she's the mother of twins. Mother of twins. Oh, and there's a second Yeah, baby on her back. yeah, on the Oh back. my goodness. Yeah. Oh wow, that's heavy. It's hard. Yeah. Hard experience. ኣብታ ፎቶግራፍዎ details يعني سراويل سحابات In our norms, when the moon turns into red, it will bring a bad luck. Oh. Okay. So after long supplication, the moon are turned up. They are not also full circle. Okay. Wow. That's beautiful. Thank And you it is for all explaining sort it. of Eritrean farmers. Okay. And they are the guardians of the land. Yes. Which Very supply important. Yes. supply for all the people. Okay. Oh, thank you for explaining that. Yeah, I know that right now we're all in a time of drought and we're all hoping and praying for the rain every day. Yeah. Yeah? That's the idea. Okay. That's the idea. My idea is she's confessing She's under the red moon. This is a red moon. Okay. So in my imagination, instead of making the circle the moon, I make it in a square. And these are birds. As a metaphor, when someone wants to know their fate, it is a time to be the last breath. So she is confessing through walking the shadow of death. Okay. Everything expenses. The nature proves that she is a shadow of death. This is a home of golden hour. These are the birds. Every time I feel when the sun rises and sets, they are agents, the small birds. Yeah. They creep around the sky. So I feel more there is a sun rising. That proves the sky bases with a golden hour. So I depict the pose like a hugging, like a mother. Yeah. It will be a mother. And there is a half face. Everything when you see that kind of harmony, warm color, the sun always in the half. So this is the unseen part of the golden hour. Okay. Oh, beautiful. That's an idea.
Is a woman, Eritrean farmer. Okay. She tries to go beyond the margin, and she's landing in the space. And here's a chicken beside her. In our culture, when the chicken tied her long rope, she thinks she's free. So as a human, there is also boundaries that you can also move forward or stay in. So it's a miracle she working. And there's also a helmet with her. It's a natural helmet, and she's on the space landing. It's like a female version of Armstrong. Okay. All right. Wow. Okay. Okay, congratulations. Thank you. But I hope that's the second one you made, no? This is it's the not the fourth. The fourth, yeah. I hope inshallah even the 10th. And really, I appreciate what you did. It's an excellent job. Congratulations. Thank you. I wish you all the successful in your life, in your future, and even for the next time, be sure we are with you. Appreciate it. Okay, Appreciate thank you. it. Really, Thank you very much. ቅድሚ ሕጂ እውን ሪአዮ እንደ ናይ ዳዊት ሓፈሹ ናይቶም ስድራ ቤት ብምሉኡ እቲ ንሱ ከዓ ነቲ ያታ ናይቲ ገዛ ወሲዱ ከምዚ ዝመሰለ ዓበይቲ ካንቫስ ኣብ ንኡስ ዕድሚኡ ከም መሰለ ኣሳእል ክቅርብ ዕምቆት ዘለዎ ዘሕስበካ ኣፀቢቕካ ንክትመራመር ዝድርኽ ኣሳእል እዩ ብሓቂ ተስፋ ዘለዎ ንቅድሚት ኣፀቢቑን ላዕሊ ገፁ ክብርኽ ዝኽእል ኣርቲስት እዩ ናይ ቦታቱ ናይ ሓወ ቦታቱ ናይ ኩሉም ሒዙ ኣብዚ ደረጃ ዝመብፅሑ ሓቂ ደስ ኢሉኒ ንዑ ዮሃና ብሎን ስድራ ቤቱ እውን ከምኡ ክቕፅሎን ካልእ ዝለዓለ ነገራት ከርእየናን ካብ ወፃኢ ካብ ኤርትራ ጥራሕ ዘይኮነ ወፃኢ እውን ብምኻድ እቲ ናቱ ጥበብን ናቱ ሞያን ክዝርግሕ ንኡ ከዓኒ ስነ ጥበብ ናይ ኤርትራ ንኸፋልጥ ተስፋ ገብር ዓብ ተስፋ ዘለዎ ሰኣላይ My name is Kenneth Anyango from the African Development Bank, and I'm really impressed with what Dawit has done today. I think this is very impressive work which has really taken a lot of effort, a lot of creativity, a lot of imagination that has gone into producing this level of work, and it's really very encouraging because Dawit is barely 21 and is already doing this wonderful work. And basically, the future is very bright for Dawit, to the point that if he can continue with the same energy, the same level of creativity, I think the sky is the limit. And we just have to wish him the best in terms of being able to produce much more work of this kind. And on behalf of the African Development Bank, I think we really support this kind of work, and we really look forward to working with him in the near future. Thank you.
My name is not Mukukumira. I'm from Zimbabwe. I live in South Africa. I'm here on a visit, and this is brilliant painting. Wonderful, very original, very African, very authentic. I'm very impressed. Très joli. Thank you. هراي ملوش ما يداود آدم أبو شوشيو أبزوان زي أب كوميشن بهالن سبورتي نتسرح إذا لو مين تخبيتو زلو سيلي مريتنا داويت برهانه كاب قدم كاب ندشنتو أسراره نكاتلون يرناينا ناي بحق أزيو حيال زخون سيلي بزوج ترجم زلو وسائليو تقريبا زلو مسراق هاي دماني أنا سعلاي كون كن استمع راي سيليون زلو زخونكو زي منسي زي أب مساي حيال سعلاي كونون إرترا كاب عدنا وشي مسكالوت كوادرنا زخل هذه أزيو فلسفنا وسعلا زغطل زلو زخونه بيزز اللون تواصلوا بزحات ريوان هذه روي سعلاكم زخون أنا رجسني ناي بوتاتو وسيدولو ناتون وسخلولو كم أمباباي كاس لزخونه صبوا سيلي تقريبا تعذب له زين كل انترين زلغازين صبوا سيلين تستعذب كومات وقتي كم تزبل كايو بحالينا يبحث كبتي دمنا استعوسي كم تزبل كايو لك أتي تنصباري أقوله بفلاي أبعل أتيان كتريق الله إذا أبتي أنكل أتي زلوا زلك تريق الله أتي بحلاوي شنخاتو كنصبارا كم تفتنه بزوج استرفولو كاليون نسبينا بفلاي ناي إرتراوي بحالينا تشاتين بهرات بهراوي زلزخونه إتي حبراوي زخونه أسائل كم زاحجي يروز اللون دهردان تشاتين بهرات فتنو تبون تشبكوا مسخ خل أنا رجسني هاي حجيجن طلع له أبناء تشاتين بهرات كونت زي كونه هذا ناي بحالي تكس أسائلين ترجمن مسيله لازم صبوا فافنوت كم زلوي كذب كيله مالتي
ዮሴፍ ንፍሰቃል ባህል ኃላፊ ሀገራዊ ቤተ መዘክር ሙያዬ ተመራማሪ ስነ ጥንቲ ራይ ብዛዕባ ናይ መንእሰይ ዳዊት ብርሃነ ፍርያት ስነ-ጥበባዊ ፍርያት ንምዝራብ ጽቡቕ ስእሊ እዩ ጽቡቕ ንሁሉ ኣዋሂዱ ሕብሪ ብርሃን መቀን ኩሉ ኣዋሂዱ ከምዚ ድማ ዓበይቲ ዘይተለመደ ስእሊ ምግባሩ ናይ ብሓቂ ዝነኣድ ስእሊ እዩ ዝተዋዋዕ ዘሎ መንእሰይ እዩ እቲ ኩሉ ኮምባይን ገይሩ ነዚ ሁሉ ምቕራቡ ምስቲ ንኡስ ዕድሚኡ ክትርኢ ከለኻ ዓብይ ኣስተዋፅኦ እዩ ሕጂ ክተዋዋዕ ዘለዎ እዩ ዝያዳ ክሰርሕ ከም ዘለዎ ዝያዳ ከይዓገበ ብዙሕ ስራሕ ዘድልዮ ብዙሕ ዝፅበ ስለ ዝኾነ እሲ ጀሚርዎ ዘሎ ስራሕ ኣበርኪትዎ ዘሎ ኣዝዩ ጽቡቕ እዩ ኣገናዕ ብሎ ኩሉ እቲ መልእክቲ እቲ ቴማ እዩ ሰሓቢ ናይ ዳዊት እቲ ቴማ እዩ ኩሉ ኣለዎ እቲ ባህላዊ ኣለዎ ሃይማኖታዊ ኣለዎ ብህቡ መገዲ እቲ ትፅቢት እቲ ስእልታት ትፅቢት ዘለዎም ይመስሉ ዝፅበዩ ገለ ዝመስል ዓይነት ድሓር ተምኔታዊ ዝኾና ምልክታት ኣለዋ ንፍቕሪ ንሰላም ምልክታት ብሕቡእ መገዲ ሰትል ብዝኾነ መገዲ ቅሪብዎን ዘሎ ጽቡቕ እዩ ብፍላይ እቲ ውህደት ሕብሪ እቲ ኮምፖዝ ምግባሩ ኣብዚ ንውስ ዕድሚኡ ከምዚ ዓይነት ተሞክሮ ምጥራዩ ዝነኣድ እዩ ኣገናዕ ብሎ ድማ
سمي برهانة أدوناي إبهال منسي داويت برهانة دما ولادي داويت كابنئ سنته يو حناتت كسائل جميرو لكعيو أنا كمون ميكائيل إلسا روبيل ودحفتناي روبيل سلومون إسياس برهانا معباي ودناي نايزون كلهم الوا دمر زفري مو كاب عصرت حدا عموتو أتحسكا خام أب وددرات ناي سنة طباب كتصالي كعوتي تصنيحو كساب ناي عمي فستيفال إرترا 14 تعويتو كالو خا كلتا شحن 25 فستيفال إرترا أبوين تعويتو بزخونة تعرني أب كلت توهبوها بحقي توهيبوي حجنة توهبوها يتعروا لي سلازي أب حنتي تسبب بوتاس نزخول عبيت سرحات كسرح كفري ندعي تأمنوا يشجركاي أب حدا وان كأني نتي عبيت كانفاس زرقح وزرلو ناب كله دابت حي يسرح سلازي انت عينت حيلي زلو نعي قرمني مو عبزن أسعد مو نعبي عدمنا وسخة تمكرنا وسخة خيط كلها كابز زلعلن زبلت أنك جبر مهانو عشت أراترينها نزجن تمزز عمل سلو تهبو زلو صبوا تمرتنا سنة طباب رخيبو زبلت كإلة دليبو أب علم كوتاسي أب صبوا درجة خبتصح يمني له سلازي تتوهبوسي تعرف سلازي حوصلو نعبي إنما عبله إذا خيزلو مخا بزي سرعة تمرتي دحر رخيبو جن تاي كهون اللي تزربا نعود راجع هون زخونه من إسي سنة أبنيا موز سعر كوتا تصبوا نجارات زلعه درجات بتحلو بايتان خرخبو يمنه وال داويت أب كونتا والرياليزم تعبته هو خمزلو أنا خا رياليزم فتوه جن كاستف على قدتات فتاتن نيرة حجون أب كونتاوي رياليزم تراي كايدروكو قال قدتات كفتنون دل داوتون كومي أب رياليزم بحقي بورتريتس زغورو زغص ناي سبات واصاصا زغورو مسلوت زدنقي مو تفعل قدتات كغبركا يصعر تفعل قدتات سلاذ صعر انا ونكم يزغبر دحر نيشتو خوينو اب قصالي مسرح معباله سلازلو تفعل قدتات كفتن بحرياوي دحر إخا أنس أبزع كم جاء ترى إخا قبر زلني إلكا كتوسن تخيل سلازي بزي حيزو زلس عب نجاري من عب خا أمني له هذا توهب زبحال نجارات الله أنا هم أمني توهب زبحال نجارات الله كل سب نمنا توهب الله حجي أبجزانا تنا سنة توهب الله حجي أبونا مالتي توهبنا سنة كم زنبرو دحرمات ده أخوي نبري مفلاتنا نيروي أديك أتبو زي كده ناي سنة بناي سفة نيروي سبات كان يدرعوا نيرمن أنا خاطر توهباتي مساعدله بعد بيتي وين كمو زي ناي ركامو زي ناي سفة تبو سنة صراحات كأتسرحة سبون يدرعوا أب جزانا كل حنا توهبنا سنة بالنا كابتم نتي سنة بصراحنا لوجن أنا مكيل إلسائنا ود حفتنا خاء في الله ما أنت أمالتوني إلسا تقعت هذا تعدوا روبرت سلام النبلة الصحة عاب سنة بني خويني حجي أتوم دكنا سي الله حجي كم زبلنا داويت نت سنة عزيزة في اللي معباي خاء يساس تبهالن سون نت سنة بصراحة لي
ምዕባይ ንዑኻ ኣርሰማ ተባሃለት ትተህቦ ኣለዋ ግን ክንድቶም በዓል ኢሳያስን ዳዊትን ግን ኣይደፋኣትሉን እምበር ትተህቦ ኣለዋ ተተጽንዕ ጸኒሓ ዲዛይንስ ናይ ክዳን ጫማ ቦርሳ ናይ ደቂ ኣንስትዮ ትጋብር ስለዚ ትጻዕርሎ ኩሉ ሻዕ ትተህቦ ኣሎ ተህቦ ግን ተጽዒርካሉ እዩ ዝዓቢ ተዘይ ጽዒርካሉ ግን ኣይዓቢን እዩ ስለዚ ተህቦን ጻዕርን እንድሕር ኣዋሃይትካዮ ትምዕባለ ግድን እዩ ዝህሉ ስለዚ ተስፋ ንገብር ካልኦት ከዓ ከምኡ ተህቦ ዘለዎም ክጽዕሩ እሞኒ ዝያዳ ክምዕብሉ ከዓ እምነ ኣነ ሰራሕኮ ስራሕ እኳ ብዙሕ ኣይኮነን ግን እቲ ሰራሕኮ ከዓ ብሓቂ ኮታሲ ኣናእስካ ዝርአውን ኣይኮነን ብዝኾነ ግን ዳዊት ከዓ ከም ዝብሎ ዘለኹ ንእሽተ እዩ ኣብ ቅድሙሲ መሊኡ ዕድላት ኣለዎ እሞ ብዙሕ ስነ-ጥበባዊ ስራሓት ከፍሪ بدرجة هاجر طلع زي كونه ولا ون بدرجة علم كفري من نيرلو يتعرم سلازو خانه تعاود سي نزي سعره ايغو سيني سلام إساس برانه بال how exhibition gear زلو داويت مالتي how والحجة قريبو زلو داويت كان يخاف تقدم حجة صح النبرة بتعمي زعابين زجاجفن جيرو بزبلت أخيرها قريبة ولا زاينا زلوا بعينته أفريز بلغ تقدم حجز السلو نرى مالاتي بزبلت أن اسمع رجع جيرها قريبة ولا تقدو كله مزرية زلنا كمزي رياليزم ماله أبستراكت كله خمزي حب ملغ تزلوا مالاتي عفش أو خرّا خلا بتعمي تبو صراح أرينا له شمي عمل ورقي سلمون بحال نداويت أديه ولاديتو كابو قلعيو نشتي كله كابو نشتو يحنات يبل اتزجر مركز ولا تدخلوا نجبرفت جزا أكتيفيتي يجبر كنا نبيديو ويكن صحيف ويكن سئل ترى إنها خمعة أفتح جزا تجبر تزري أوزنا بري
ሕጂ ትስእልክ ኣኹም ማለት እዩ ካብ መጀመርታ ካብ ብቆልዑ ከሎ ዝጀመሮ ካብ ወዲ 5 ዓመት ስት ናይ ምስኣል ክሳይሲ የብል ምስ ዝኾነ ጋሻ ዝመፀ ይስእል ዋላ ጌሽ ሒዘ ተኸይደ ናብቲ ዝኸድክዎ ገዛ ኮፈል ክስእለኩም እየ ይብሎ ሕጂ ሲ ካብ ቆልዑ ካብ ንእሽቲ ክሳይ ኮይኑ ከምኡ ስለ ዝኾነ ከዓ ወዲ 14 ዓመት ምስ ኮነ ከዓ ሪኢኻዮ ቀዳማይ ኤግዚቢሽኑ ኣርእዩ እዚ ናይ መጀመርታ ኣብ ገዛ ዝሰኣላሎም ንእሽተይ ቆልዓ ከሎሲ ጊመል ምስ ደቃ ኢሉ ንኣሽቱ ግማልን ጊመልን ዝሰኣላላ ስእሊ ሕጂ እዚኣ ዘይትርሳዕ ዋላ ፅሑፍ ከማለይ ፅሑፍ ከዓ ይፅሕፍ ነይሩ ሕጂ ከምዚ ጥቕስታት ገለ ይፅሕፍ ይስእል ብጣዕሚ ሕጉሰኒ ናይ ሎሚ ከዓ ፍሉይ ኩሉ ግዜ እቲ ዝገብሮ ዝነበረ ዋላ ወዲ 14 ዓመት ከለውን ፅቡቕ ኤግዚቢሽን ኣዳልዩ ነይሩ ግን እንዳማዕበለ ሕጂ ካብቲ ናይ መጀመርያ እንዳለዓለ ሕጂ ከዓ ዝበለፀ ከዓኒ ብዓብዪ ከምዚአንሲ ኣይገበረን መጀመርታ ብዓብዪ ክስታይ ቀሊል ነገር ኣይኮነን ኣብ ዓብዪ ስእሊ ክትስእል ሕጂ ብጣዕሚ ኣነ ዝሕጎስ ዋላ ይድነቕ እየ ከዓ ካብ ኩሉ ነገር ካፋስት እዩ ክሰልጥ መዓት እዩ ዝሓዛ ነገር ክውዳእ ኣለዎ እዚ ናይ ተፈጥሮ በቃ ህያብ እግዚኣብሔር ዝተዓደሎ ተዕድልቲ እዩ ኩሉ በቢ ደረጃ ብፕሮግራም ተሒዝካዮ ኣይዕንቅፍን እዩ ሕጂ ዋላ እዚ ምናዳ ስጋብ እዚ ሃይ ስኩል ዝበፅሕ ሲ ንፉዕ ተምሃራይ ነይሩ ክስታይ ከዓ በሊሕ እዩ ርእስኻ ኣለዎ ንፉዕ እዩ ሕጂ ቁሩ ኣብዛ ክስታይ ምስ በፅሐ እንታይ ሽሙ ኮይኑ ዘንቢሉ ናብ ኣርት እምበር ክስታይ መንፋዕትስ ኣለዎ ኣነ በዚ ዝሪኦ ዘለኹ ካሊእ ዓብዪ ነገር እየ ዝፅበ ምክንያቱ ካብ ደረጃ ብደረጃ እንዳወሰኸ ስለ ዝኸይ ዘሎ ብድሕሪ እዚ ከዓ ሓደ ዓብዪ ነገር ከሪአና ንፅበ ናይ ወለዲ ሓጎስ ኣለዎ ብሓቂ ዝኾነ ዝሰኣሎ ዘበሎ ንባቡኡ ረኣየለዩ ይብሎ ይእርሞ በቃ ቆሊባ ኢኻ እቲ ዝተኣረመትሉ ወይታ ድገማ ዝተባህለ ደጊሙ ኣመዓራርዩ ዝበለፀት ገይሩ እዩ ዘቕርባ ኣብ ገዛስ ክስታይ ኣለዎ እወ ንውላድካሲ እታ ተውህብኡ ኣሌሊኻ በቲ ተውህብኡ ክኸይድ ጎኒ ትምህርቱ እንዳተኸታተልካ እታ ድሌቱ ፈሊጥካ ክትከይድሲ ይላቦ ብከምኡ ክብሉ ንደቆምሲ ብከምኡ ዓይነት ኣገባብ ክሕዙ ኣቦኦም ስነ-ጥበባዊ ኣርቲስት እዩ እሱ ድማኒ ኣርቲስት ይኹ ዳዊት ከምኡ ኣርሴማ ከዓ ዲዛይነር እያ ስእላ ሰኣሊት እያ መብዛሕትኡ ግን ኣብ ክስታይ እዩ ኣብ ዲዛይን ምግባር እያ ከምዚ ናይ ቦርሳታት ናይ ሳእኒ ናይ ክዳውንቲ ዲዛይን ምግባር እያ ትፈቱ ኣነ ከዓኒ ናይ ኢደ ጥበብ ሪካሞ ብጨርቂ ዝስፈ ኣርት ንሱ ከዓ ኣርት እዩ ኣብ ከምኡ ከዓኒ ክስታይ ኣለኒ ሓደ መዓልቲ ናይ ፋሚሊ ንገብር ንኸውን ኣምላኽ ይወድኣልና ሒዝና ንቐርብ ንኸውን ኣሚን ይቐኒየለይ ሰላም ኣነ ዳዊት ብርሃነ በሃል እዚ ናይ ሎማ ዓንቲ ናይ ስነ-ጥበባዊ ምርኢት ድማ ኣነ ዘዳለኽዎ ማለት እዩ እዚ ስራሕ ከዳለዎ ከለኹ ብቆንዱ እቲ ሓሳባት ኩሉ ነገር ካብ ከባቢኻ ጅምር ብዝያዳ ድማ ሓደ መንነት ንክህልዎ ድማ ካብ ከባቢኻ ይጅምር ማለት እዩ ኩሉ እቲ ስራሕ ድማ ንኽሰርሖ ከማን ብዙሕ እንቅፋት ኣይነበረን ኣብ ሓፂር ግዜ ወዲየ ኣብ ህዝቢ ክቐርቦ ከለኹ ከዓ ማለት ዘዕግብ ርኢቶኻ ረኺበሉ ነዚ ከዳሉ ነዚ ስራሕ መብዛሕትኡ ብናተይ ባጀት እዩ ነዚ ምርኢት ንክቐርብ ግን ኩሉ ነገር ግን ብሓርኮትኮት ዝገብሮ እዩ ማለት እዩ ናተይ ሓርኮትኮት ዝገብሮ እዩ ማለት እዩ እዛ ስራሕ ብኣርስታ ከጅምረልካ ነስመራ ብልግነት ዝሓዝኣ
ኣርስቲ ሰሚያ ዘለኹ ካበይ ብገስ ድማ እዚ እዘን ትሪአን ዘለኻ ደቂ ኣንስትዮ ሓረስቶት እየን ግን ከዓ ኣብ ናይ 84 ዝነበረ ህሞት ሕብራዊ ቴሌቪዥን ናይ ቤታ ዝኣተወሉ ማለት እዩ በዚ ምክንያት ድማ 84 10 ዓመቱ ናይ ደርጊ ዘኽብረሉ ዝነበረ ማለት እዩ በዚ ድማ ብዙሕ ተቃውሞ ገጥሞ ነይሩ እዚን ድማ ተን ኢቮሉሽን ናይተን ሪቮሉሽናሪ ሂፕ ሆፕ ፐርፎርማንስ ኢለ ዝሓስብኮን ማለት እዩ ኣብ ትሕቲ ማይ ዘይኮነ ዘለዋስ ኣብ ኖርማል ኮይነን ግን ካብ ኣፈን ባብልስ ወፅሎ እቲ ሬይዚንግ ናይት ዜር ቮይስ ማለት እዩ ንምግላፅ ማለት እዩ ኩሉ ነገር ክትሪኦ ከለኻ ድማ እቲ ፖዝ ድማ ካብዚ ናይ ሂፕ ሆፕ ካልቸር ኢንስፓየር ዝኾነ ማለት እዩ ነዛ ትመስል ስራሕ ፕላስ ድማ እዚኣ ያንግ ቺዝልድ ኤንድ ዴዝሊንግ ዝብል ኳርስ ማለት እዩ ቺዝልድ ብቐንዳ ከብርሃልካ ኣብቲ ገጽ ማለት እዩ ስትሮንግ ፋሻል ጂኦሜትሪ ኣለዎም ኩናማ ማለት እዩ እዚ ድማ ሓደ ቢዩቲ ኣለዎ እዚ ናተይ ሞዴል ኣምፅኦ ዘለኹ ድማ ሓደ መንእሰይ ኩናማ ኮይኑ በቃ ሓደ ቢዩቲ ናይ ሓደ ንኡስ መንእሰይ እየ ክገልፅ ፈቲና ማለት እዩ ናይ ቀጠልያ ናይ ብጫ ናይ ዝተፈላለዩ ኮምፖዚሽን የትዮ ኣለኹ እዚ ድማ ነንሕሩ ተጣሚሩ ሓደ ሓይሊ ይህብ እቲ ስራሕ ማለት እዩ ነዚኣ ትመስልታ ስራሕ ቢዮንድ ዘ ማርጅንስ ትብል ኣርስቲ ሰይምያ መበገሲ ድማ ከምቲ ዝበልኩኻ መብዛሕትኡ ዘን ሞዴል እትየን ዘለኹ ከም ናይ ደቂ ኣንስትዮ ሓረስቶት እየን እዛ ዝሪኣ ዘለኹ ግን ናይ ደርሆ ተፍሪ ኮይና እታ ደርሆ ብቐንዳ ገመድ ኣብ እግራ ተኣሲሩ ኣሎ እዚ ድማ ካብ ሓደ ኣብ ባህላ ተበጊሰ ማለት እዩ ደርሆ ኣንሒኻ ተኣሲርካ ዝፈትሐኽያ ዝመስላ ኣብ ባህላ ኣሎ እዚ ድማ ከም ኤሌመንት ኤቴሲ ነቲ ናይ ሓደ ወዲ ሰብ ሊሚትስ ይገልፅ ፈቲና ማለት እዩ እዛ ሓረስተይ እዚኣ ሓደ ባጊኣ ሓሊና ማለት እዩ እዚ ድማ ኪንዮ ሰማይ ዘሎና ጠፈር ንምብፃሕ ማለት እዩ ከቢብ ናይ ሄልመት ነገራት ገይሩ ኣለኹ ኣብ ክልቲኦም ማለት እዩ እታ ደርሆን ምስኣ መፅኣ ኣላ ምስቲ ሊሚትሲ ከይዳ ኣላ እዚ ድማ ሓደ ተኣምር ከርኢ ፈቲና ማለት እዩ ኦኬ እዚኣ ድማ ሆም ኦፍ ጎልደን ኣወር ኢልያ መበገሲ ሓሳበይ ድማ ኣብ ልዕሊ ገዛናስ ብብዝሒ ጨራሩ ይመፃ እዚ ድማ እንታይ ክሓስብ ኣኽኢልኒ ተን ኤጀንትስ ናይቲ ጎልደን ኣወር ማለት እዩ እታ ፀሓይ ክትበርቕን ክትዓርብን ጨራሩ ኣብቲ ልዕሊ ገዛና ክሳይ ገብራ ሞ ይነፍራ ሞ እዚ ድማ ሓደ መጓሕቃሕታ ፈጥረለይ ነይሩ ካብ ዝተበጊሰ ድማ እታ ናይ ሃጊንግ ፖዝ ገይረ ኣብኡ ድማ ተንጨራራ ዓልበን ማለት እዩ እታ ኣደ ናይተን ጎልደን ኣወር ኢዳ ከም ዝፈቲና ማለት እዩ በዚ ከዓ ዋላ ኣደ ማለት ከዓ ገዛ ስለ ዝኾነ ፍርቂ ገፅ ገይረ ኣለኹ ኣብቲ ይዕንታ ማለት ኣብቲ ገፃ ማለት እዩ እዚ ድማ እታ ፀሓይ ከምዚ ናይ ክሬም ነገር ናይ ውዑይ ሕብሪ ክትርኢ ከለኻ እታ ፀሓይ መብዛሕትኡ ግዜ ኣብ ፍርቂያ እዚ ድማ እቲ ኣንሲን ፓርት ናይታ ፀሓይ ዲፔክት ገብር ፈቲና ማለት እዩ እዚኣ ትመስልታ ስራሕ ናይ ባሓቂ ብጣዕሚ ዝዕግብ ርእይቶ እዩ ነይሩ ብጣዕሚ ፅቡቕ ናይ ባሓቂ ናይ ኣቦይ ብዙሕ ነገር እዩ ኣሎ ንፈልጦ ኹን ዘይንፈልጦ ኣሎ ወላ ዝርአ እውን ኣሎ ኣብ ንኣብነት ኣብ ናይ ባጤራ ኣብ ኣርማ ገለ ትሪኦ ኢኻ ወላ በዚ እውን ከምዚ ኩርዓት ዝስማዓካ እዩ ኣብ ናይ ሰውኣቱ ኣብ ዝተፈላለየ ሰሪሕ ኣሎ ወላ እዚ እውን ይሕብነኒ ኣነ ከዓ ከምቲ እሱ ዝገበረኑ ዘይሓስቦ ማለት ኣይኮነን ናይ ሽዑ ግዜ ገበረና ኣብ መፃኢ ንርኮል ንኸውን ብጣዕሚ እየ ዘመስግን ፕላስ ሓንቲ ክውስኸልካ ዝደሊ ግን ኣብ መወዳእቱ ዝስራሕ እዚ ንዕቤት ስነ ጥበብ ንዕቤት ናይ ሃገር ክሳብ ዝኾነ ብብዝሒ ክድፋኣሉ ኣብቲ ስራሕ ክድፋኣሉ ስለ ዘድሊ ዝምልከቶ ኣካል ክሰርሓሉ ከም ዘሎ ዝላቦ ማለት እዩ ይቕኒለይ